በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ሰድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ሚያዝያ ዕለት 18 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም የሉ ዝኽረ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ አሜን። ቅዱስ አውሳብዮስ 18 ሚያዝያ በዛ መዓልቲ እዚኣ ኣገልጋሊ ቅዱስ ሱስንዮስ ዝኾነ ቅዱስ አውሳብዮስ ብሰማዕትነት ዓረፈ። ከሓዲ ዲዮቅልጥያኖስ ንቅዱስ ሱስንዮስ ከሳቅዮ እንከሎ ሰባት ኦ ንጉስ ንሱስንዮስ አውሳብዮስ ዝተባሃለ ኣገልጋሊ ኣለዎ። ንሱ ድማ ከም ጎይታኡ ብኩሉ ልቡ ንክርስቶስ የምልኾ እዩ። ንኣማልኽቲ ግን ኣየምልኽን በልዎ። ናብኡ ንኸምፅዎ ድማ ኣዘዘ። ናብኡ ምስ ኣምፅእዎ ድማ ብዛዕባ ሃይማኖቱ ሓተቶ። ንሱ ድማ ብናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተኣመነ። ንጉስ ድማ ብዙሕ ሸንገሎን ንኣማልኽቱ ብምሕዳጉ እውን ገሰጾን። ቅዱስ እውን ኣምልኾት ሓቀኛ ኣምላኽ እግዚአብሔር ብምሕዳጉ ንንጉስ ገሰጾ። ስለዚ ነገር እዚ ድማ ንጉስ ብቁጣዓ ነደረን ወሰኸን ተቆጣዐ ማለት እዩ። ቅድሚ ጎይትኡ ድማ ሱስንዮስ እውን ንርእሱ ብሰይፊ ንክቆርጾ ኣዘዘ። ኣብ መንግስተ ሰማያት እውን ኣክሊል ሰማዕትነት ተቐበለ። በረከቱ ንዘለዓለም ምሳና ተሃሉ ንዘለዓለም ዓለም አሜን። ኣርኬ ድማ ከምዚ ይብል ሰላም ለአውሳብዮስ ለሱስንዮስ ገብሩ ጸጋ ቃዝያን ዘነሳ እንበይነ ጥበቡ ወምክሩ ዲዮቅልጥያኖስ እሉ እንዘይነብር ዲበ መንበሩ እመ ኢሰምዓ ትእዛዞ ወኢተመይጠ ለግብሩ ወአልያኒሁ ኣዘዘ ክሳዶ ይምትሩ ይብል። ጻድቅን ሰማዕትን ኣባ ጴጥሮስ ከምኡውን በዛ መዓልቲ እዚኣ ሓው ኣባ ቡሶይ ዝኾነ ኣባ ጴጥሮስ ብሰማዕትነት ሞተ። ናይዚ ቅዱስ ስም ኣቦኡ ሲድራቅ ስም ኣዲኡ ድማ ማርያም እዩ። ነዚ ቅዱስ ምስ ወለድዎ ድማ ከርሳ ዝተባሃለት ሓፍቲ እኖኡ ወሰደቶ። ምስ ወዳ ቡሶይ እውን ብጽቡቕ ኣዕበየቶ። 7 ዓመት ምስ መልኦ ድማ ናብ መምህር ወሰደቶም እሞ ንኽልቲኦም ኩሉ ትምህርትን ሕጊን ቤተ ክርስቲያንን እውን ተምሃሩ። ብጾምን ብጸሎትን እናተጋደሉ እውን ነበሩ። መልአኽ እግዚአብሔር ቅዱስ ገብርኤል ተገሊጹ ድማ ንስለ ናይ ክብሪ በዓል ቤት ክርስቶስ ሰማዕትነት ከም ዝኾኑ ነገሮም። ድሕሪ ቁሩብ ግዜ ድማ ሰይጣን ንኸሓዲ ዲዮቅልጥያኖስ ንጣዖታት ንኽሰግድ ምስ ኣስሓቶ ነዞም ቅዱሳን ሰባት ድማ ናብ መኮንን እንዴናው ኣርያኖስ ክርስቲያን ምዃኖም ንመኮንን ገሊጾም ውዲስ ስርሖም። እቲ መኮንን ድማ ናብኡ ኣብጽሖም ንጣዖት ክሰግዱ እውን ኣገደዶም። ምስ ኣበይዎ ድማ ናብ ባላ ኣደይ ቦም ደሞም ክሳዕ ዝውሕጅ ንኸገርፍዎም ኣዘዘ። ንብፁዕ ጴጥሮስ ድማ ወይ ከዓ ንቅዱስ ጴጥሮስ ድማ ብብዙሕ ጾምን ስግዳንን ስጋኡ ድኹም ስለ ዝነበረ ናይቲ ስቃይ ሕማም ተፈለጦ ተሰምዖ። ኣብቲ ግዜ እቲ ድማ መልአኽ እግዚአብሔር ካብ ሕማሙ ፈወሶ። ኣርያኖስ ድማ ነዚ ርእዩ ንጴጥሮስ ናብ ምብራቕ ሃገር ንኽወስድዎ ኣብኡ እውን ርእሱ ብሰይፊ ንኽቆርጽዎ ኣዘዘ። ኣባ ቡሶይ ድማ ኣብ ቤተ ማእሰርቲ እንከሎ መልአኽ ነጠቆ እሞ ናብ ሓው ጴጥሮስ ኣብጽሖ። ነናዓርሶም ተሓቋቒፎም ድማ ተሰዓዓሙን ኣብ ሰማያዊት ኢየሩሳሌም ንኽእክቦም እውን ጸለዩ። እንሆ ድማ ኦ ኣንቱም ተጋደልቲ መስተጋድላን ሰላም ንዓኹም ይኹን። ኣብ ሰማያት ኣብ ማእከል ብዙሕ ጉባኤ ክትኮኑ ኢኹም እሞ ስጋኹም እውን ኣብ ምድሪ ኣይፈላለን ዝብል ቃል ካብ ሰማይ መጸ።
ካብኡ ድማ መልአኽ ንኣባ ቡሰይ ወሰዶ ናብ ቤት ማእሰርቲ እውን መለሶ። እቶም ወተሃደራት ድማ ንሓያልን ኣሸናፍን ንኣባ ጴጥሮስ ርእሱ መተሩ። ስጋኡ እውን ኣብ ልዕሊ ዕንፀይቲ ሰቐሉ። ኣባ ቡሰይ መፂኡ ድማ ነቲ ሓላዊ ቤት ማእሰርቲ ብጸልማት ንኽሰዶ ለመኖ። ከይዱ ድማ ንስጋ ኣባ ጴጥሮስ ዓደገ። ብጨናታት እውን ገነዞ። ኣብ ሕቡእ ቦታ ድማ ቀበሮ። በረከቱ ንዘለዓለም ዓለም ምሳና ትንበር ኣሜን። ኣርኬ ድማ ከምዚ ይብል ሰላም ለጴጥሮስ ሰናይ ላሂ ወገጽ በግብር ንዱቅ ወበሃይማኖት ህኑጽ ሶበ አምተሮ በመጥባት መኮንነ ግብጽ ድረ ወድቀ መልዕልተ ምድር ርእሱ ቁሩጽ ስጋሁ ወአለ ስቁለ በእጽ። ከምኡውን በዛ መዓልቲ እዚኣ ኣብ ውሽጢ ጠርሴስ መከራ ንዝተቐበሉ ንዝተሳቐዩ ሰማዕታት መዘከርታኦም እዩ። በረከቶም ንዘለዓለም ዓለም ምሳና ትንበር ኣሜን። ንእግዚኣብሔር ኣምላኽና ድማ ምስጋናን ክብርን ውዳሴን ንዑ ይኹኖ። ንዓና እውን ብጸሎት ቅዱሳኑ ይምሓረና ንዘለዓለም ዓለም ኣሜን። ሚያዝያ 18 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አውሳብዮስ ሰማዕት፣ ቅዱስ ኣባ ጴጥሮስ ሰማዕት፣ ሰማዕታተ ጤርሴስ። ወርሓዊ በዓላት ድማ ቅዱስ ፊልጶስ ሐዋርያ፣ አቡነ ኤዎስጣቴዎስ ሰባኪ ሃይማኖት ረባን፣ አቡነ አኖሬዎስ ዘደብረ ጽጋጋ፣ ማር ቅዱስ ያዕቆብ ግብፃዊ። በረከቶም ይሕደረና ካብ ፍቕሪ ቅዱሳን ድማ ኣይፍልየና ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን። ዝወደቐ ዝነጠበ ቃል ኮነ ዜማ ከበናዋ ድማ ብኣፈ ቅዱሳን ትጓን መላእክቲ ተኣርምለይ ኣሜን ወኣሜን ይበል ኩሎም መላእክተ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘ አበሰለነ ኢታብአነ እግዚኦ መንሶት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋ ምልእተ ውዳሴ ምልእተ ሞገስ ምልእተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራ ጋዜታ በፍቅር ወልቺ ኢየሱስ ክርስቶስ ከመ ይስረለን ኃጣዊነ ተማሂፀነ ክዳንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።